ዝኸበርኩም ኣሕዋት፣ ከመይ ቀኒኹም? ስመይ ኤደን እበሃል። ሎማዓንቲ ከዓኒ ንጸገም ዝኸውን ከመይ ጌርና ንቀራረብ መግቢ ማለት እዩ። ከመይ ዓይነት መግብታት፣ ድሩቕ መግብታት ማለት እዩ ዝቕመጥ፣ ነዋህልል ማለት እዩ ንደቅና። ስፔሻሊ እዚኣ ፕሮግራም ነዚኦም ንሕና ማለት እዩ ቆልዑት ደለና ማለት እዩ። ብፍላይ እቲኦም ደይብልኩም ከዓ፣ ንስኹም ከዓ ደሓን፣ ወላ ንዓኹም እንኮላይ፣ ግን መብዝሕትና እቶም ቆልዑ ዘለናስ ከመይ ጌርናስ ንጸገም ንዳሎ ማለት እዩ። ክትፈትዎ ከዓ ተስፋ ይገብር። ክቡራት ኣሕዋተይ፣ ቅድሚ ምጅማረይ እዚ ናይ ቦርሳታት ሪቪው ኣብቲ ሓደ ቻነለይ ገይረ ኣለኹ። እዚ ጉቺ ባግ እዩ ማለት እዩ። ካምፓኒ ዝሰደዱለይ ከርእየሎም፣ ኮመርሻል ማለት እዩ። እሱ ኣብቲ ሓደ ገይረዮ ኣለኹ እሞ፣ እንተ ደኣ ቦርሳታት ትግደሱ ኮንኩም ኣብ መጺኹም ክትርእይዎ ተስፋ ይገብር። ሶሪ። ክቡራት ኣሕዋተይ፣ እዚ ትርእይዎ ዘለኹም ካብ ግሮሰሪ ሎካል ማለት እዩ። እዚ ንኣሽቱ ግሮሰሪታት ካብኡ ዝኣከብክዎ እዩ። በብሓደ ምሳኻትኩም ከካፍለኩም እየ እንታይ ከነቕምጥ ከም ዝግባኣና። መብዛሕትኦም ስቶራት ብዕቅን እዮም ዝቡኻ ማለት እዩ። ዝተወሰነ ዓቐን ይቡኻ። ሕጂ እንታይ ንገብር ማለት እዩ? ኩሉ ሻዕ ክንከይድ ከለና ቀቁሩብ ቀቁሩብ ነምጽእ ማለት እዩ። ብኸምኡ እየ ዘዋህልሎ ዘለኹ። እዚ ሕጂ ናይ ክልተ ሰለስተ መዓልቲ ኣስቤዛ እዩ ማለት እዩ። ፓስታ ብብዝሒ ገዚአ ኣቐሚጠዮ ማለት እዩ። ማካሮኒ ፓስታ ደይባላሾ ንብዙሕ ዓመታት ዝጸንሕ። ከምኡ ከዓኒ ኩሉ ዓይነት ሓርጭ ቀሪበ ማለት እዩ። ከም በዓል ጣፍ፣ ስገም፣ ኩሉ ዘድልየና ማለት እዩ። እዚ ስርናይ ከይተረፈ ከማን ገዚአ ንቕጫ መሰንከቲ። እዚ ናይ ባኒ ኣሎ፣ ናቱ ሓርጭ ኣሎ። ኩሉ ዘይባላሾ ኤክስፓይሬሽን ዴት እንዳረኣኹ ገዚአ ማለት እዩ። ሕጂ ከዓ ኦትሚል ወይ ከዓ ካልእ ነገራት ከማን ክውስኸ በብቑሩብ ማለት እዩ። ግን ንዓኻትኩም ከዓ ከምዚ ክምለስ እዩ ገለ ስለ ዝብልዎ ዘለዉ እዚ ሕማምሲ፣ ዩ ኖ፣ ህዝበይ ስለ ድኾንኩም ንስኹም ከዓ ተዳለዉ ክብለኩም ኢለ እየ። ንዝኾነ ጽቡቕ ኣሎ፣ ሕማቕ ኣሎ፣ ቆልዑ ሒዝካ ከቢድ። መጀመርያ ዝገዛእክዎ ማለት እዩ። እዚ ማልሜላታ ማለት እዩ፣ ናይ ስትራበሪ። ክልተ ጥራይ እዮም ዘፍቅዱልካ፣ ሶ ንክልተ ጥራይ ኣምፅኤ ማለት እዩ። ቀስቀስ እንዳበልኩ ከዓ ክትክኦ እየ፣ ምክንያቱ ንነዊሕ ግዜ እዩ ዝፀንሕ። እዚ ኤክስፓይሬሽን ዴት እንዳረኣኹም ኩሉ ግዜ ማለት እዩ ክትገዝእዎ ከለኹም። ሶ ዝቕመጥ። እዚ ከዓ ናይ ፉል ማለት እዩ። ብደርዘን እየ ዝገዝኦ ነይረ፣ ሕጂ ግና ኣይነበረን። ሶ እዚአን ጥራይ ኣምፅኤ ማለት እዩ። ግን ብደርዘኑ ገዚአ ክቐምጦ እየ። ኣብ ዳዕራብ ኢኹም ትረኽብዎ። ሕጂ ሳርዲን እንተ ደኣ ናይ 3 4 ዓመት ዝጸንሕ ገዚእኹም፣ እዚ ንነዊሕ ዓመታት ተዓቕርዎ ትኽእሉ ማለት እዩ። ሶ ከም ድላይካ ሂቡኻን እዮም፣ ዝተወሰነ ቁጽርታት ጥራይ እዮም ዝቡኻ። ሶ በብቑሩብ ኢኻ ትእክቦ። ሶ ንግዜኡ እዚአን ኣኪበ ኣለኹ። ቀስቀስ እንዳበልኩ ክውስኸን። ሶ ዝኾነ ሕማቕ ግዜስ ካልእ ትረፍ ክፍት ኣቢልካ ኣውዒ ኣቢልካ ከማን ትቕርበሎም እትዮም ቆልዑት ማለት እዩ። ንዕኦም እዩ ኣውራ። ንሕናስ ለሚድናዮ ኢና። እዚ ከዓኒ ቱና ማለት እዩ። ሶ ቱና ከዓ ኣብ በበይኑ ከከይድካ ኢኻ ትረኽቦ፣ ብሓደ ኣይትረኽቦን ኢኻ። ሶ እዚኣ ኣርባዕተ ሕዛ፣ እዚአን ከዓ ሰሰለስተ ማለት እዩ። እዚ ከዓ ሳልሳ ማለት እዩ። እዚ ሳልሳ በበርባዕተ ጥራይ እዮም ዝቡኻ፣ ሶ ተመላሊስካ ኢኻ ተምጽእ። ሳልሳ ከዓኒ ናይ ብሓቂ ኣድላዪ ማለት እዩ። እዚ በርበረ ጸሊም እዩ። መዓር፣ እዚ ከዓኒ ናይ ሰላጣ ድረሲንግ ማለት እዩ። ኦኬ፣ ናይ ሰላጣ ድረሲንግ ንነዊሕ ግዜ ስለ ዝዕቆር ሴል ክህሉ ከሎ ኣብዛሕ ኣቢልኩም ገዚእኩም ኣቕምጥዎ። እዚ ራንች እዩ። እዚ ባልዛሚክ፣ እዚ ከዓ ኢታልያን ማለት እዩ። ናይ ሰላጣ ምስኡ ኮፊ ድሰትዩ ኣነ ምፅኤ ማለት እዩ። እዚ ኢንስታንት ኮፊ እየ ዝጥቀም። እዛ ቤኪንግ ፓውደር፣ ቤኪንግ ሶዳ፣ ካልእ ትረፍሲ ማይ ተረሲሑ ካብዚ ቤኪንግ ሶዳ ተእትወሉ ትኽእል ኢኻ። ሶ መፅረይ ማለት እዩ። እዚ ኦሊቭ ኦይል። ኣክቹሊ ሓያለ እየ ምፅኤ ዘለኹ፣ ኣብ ገለ ኣቕሚጠዮ ኣለኹ። ሸውዓተ ድየ ገለ ምፅኤ ማለት እዩ። በብክልተ ሰለስተ መዓልቲ ማለት እዩ። ክልተ ጥራይ እዮም ድቡኻ። ሶስ ከዓ ናይ ብሓቂ ድላይ። ቪነጋር፣ ባልዛሚክ፣ እዚ ኣፕል ሳይደር ቪነጋር። ዘይቲ ከዓ ከምዚ መዓት ኣምፅእ ማለት እዩ። ኣብ ዝኸድና ግዜ ከክልተ ከክልተ ስቕ ኢልና ሒዝና ንመፅእ ነቕምጦ ማለት እዩ። ዘይቲ ሕጂ ንነዊሕ ግዜ ስለ ድዕቆር ኣድላይ ከዓ ስለ ዝኾነ ምስዋ ክራከርስ ማለት እዩ ነዚኦም ቆልዑት። ሶ እንታይ ክብል ደልየ ሎማዓንቲ፣ ንሕማቕ ግዜስ ኩሉ ግዜስ ተዳሊና ክንፀንሕ ዝመስልዎ የለን። እዚ ከዓ ብቐዳማይ ከምቲ ዝረኣናዮ እዩ። ኩሉ ነገር ተወዲኡ እቲ ኣብ ገዝኡ ዘይሓዘ ብጣዕሚ ተሸጊሩ ነይሩ ማለት እዩ። ሶ ኣብ ከምኡ ኩነታት ከይወደቕና ከለናስ ከመይ ጌርና ንቕረብ ንማለት እዩ። ኦኬ፣ ክቡራት ኣሕዋተይ፣ ሶ ብዝተኻእለኩም መጠን ሕዙ ኢኹም። ጽቡቕ ኣሎ፣ ሕማቕ ኣሎ፣ ከምዚ ዝቕመጥ ነገራት ኩሉ ግዜ ኣቕምጡ ገዛኹም፣ ዕቆርዎ፣ ክሳብ ሓዲኡ ዝኸውን ማለት እዩ። ሕጂ ንኣብነት ፓስታታት ኩሉ ግዜ 2-3 ዓመት እዩ ኤክስፓየር ዝኸውን ብድሕሪኡ ማለት እዩ። ሲሪያል ከዓ ከምኡ ማለት እዩ። ሲሪያል ብዙሕ ኣለዎ ማለት እዩ ገዛ። ኩሉ ግዜ ክንከይድ ክንከይድ ነምፅእ ኢና። ከም ስታት ከዓኒ እዚ ስጎ፣ ከምቲ ዝበልኩም ከዓ ሳልሳ፣ ስፓጌቲ ፓስታ ዋላ እዚ ማካሮኒ ስለ ደይበላሾ ኣብዚ ሓቢልና ኩሉ ግዜ ኢና ስታክ ንገብር ኣብዚ ማለት እዩ። ሕጂ ከዓኒ ዝበለፀ ማለት እዩ። ፅቡቅ ግዜ ረኺብና ኣለና። ክትከዱ ክትከዱ እቲአን ሊሚት ድሃብኹም ስኢልኩም ተቐቢልኩም መንኪዱ ዳሕራይ እንዳወሰኽኩም እንዳወሰኽኩም ስኢሉ ይድውለለልካ። እዚ ትሪእዎ ዘለኹም ኣርቲክላት ሓደ ሓደ ሎሚ ዝወፀ ሓድሽ ዜና ማለት እዩ። ካልኣይ ዙርያ ስለ ድጅምር ዘሎ እዚ ኮቪድ ማለት እዩ። ካብ ሰፕተምበር ኦክቶበር ገለ ክጅምር እዮም ዝብሉ ዘለዉ። ሶ ክትሪእዎ ስለ ዝደለኹ እየ። እዚ ኣርቲክላት ዝረኸብኩዎ ናይ ሎማዓንቲ ማለት እዩ ሓድሽ እዩ። ኣብዚ ዲስክሪፕሽን ባክስ ኣብኡ ክገብረልኩም እየ ምስ ሊንኩ ገይረ ራእይዎ ኢኹም። ኦኬ፣ እምበኣር ክቡራት ኣሕዋተይ፣ እዛ ናይ ሎሚ ፕሮግራም ማለት እዩ። ንጽቡቕ ኣሎ፣ ሕማቕ ኣሎ፣ ኣቐዲምና ውሕጅ ከይመጸ ኣብ መገዲ ውሕጅ ጽረግ ድዮም ድብሉ ኣቦታትና፣ ካልኣይ ዙርያ ኣብዚ ዊንተር ማለት እዩ። ከም ብሓድሽ ስለ እዚ ኮሮና ቫይረስ ስለ ፈሪሖም ዘለዉ፣ ንዝኾነ ሕጂ ግዜ ከለና ከምዚኦም ጎረባብትና ማለት እዩ፣ እዞም ጎረባብትና እዚኦም ኣሜሪካውያን ብፍላይ ከዓ ጻዕዱ ማለት እዩ፣ እቲኦም ኣብ ጥቓይ ብዙሕ ዝሪኦም ኣቐዲሙ ኩሉ ነገር ስታክ ኣፕ ገይሮም ዝጸንሑ ምሽ፣ ሽዑ ጸገም ክመጽእ ከሎ ዋላ መግቢ ከይተረፈ ኣብ ናቶም ያርድ የብቁልዎ ማለት እዩ። ሶ ዝኾነ ነገር ክመጽእ ከሎ ኩሉ ግዜ ተቐሪቦም ዝጸንሑ። ሶ ኣብ ትሕቲ ኣምላኽ ብዝተኻእለኩም መጠን እዚ ዘይበላሾ ነገራት ከም በዓል ዘይቲ፣ ሳርዲን፣ ቱና፣ እዚ ፉል፣ ከምኡታት ዝኣመሰለ ማለት እዩ። ዘይበላሾ ነገር ዕቆሪኹም ኣብ ገዛኹም ኤክስፓይሬሽን ዴት እንዳረኣኹም ማለት እዩ። ሕጂ ተኸፊቱ ከሎ ኣጸቢቑ ኣይተኸፈተን ደሎ፣ ሓደ ሓደ ቦታ እዩ ተኸፊቱ። እሱ ከማን ብሊሚት ጥራይ እዮም ቀቁርብ እዮም ድቡኻ ፈቒዶም። ብዙሕ ክትገዝእ ኣይፍቀደካን እዩ፣ ግን መዓልታዊ እንዳኸድኩም ነንእሽተይ ኣክብዎ። ጽቡቕ ንሕማቕ ግዜ ማለት እዩ። እዚኣ ነይራ እሞ ናይ ሎማዓንቲ ፈቲኹማ ክትኮኑ ተስፋ እንዳገበርኩ ኣብ ዝመጽእ ግዜ ክርእየኩም እየ። የቐንየለይ ክቡራት ኣሕዋት።